ኣብ ውሽጢ እቲ ጸጥ ዝበለ ኣዳራሽ ቤት ፍርዲ ሓንቲ ስድራ ኣብ ጭንቀት ጥሒላ ነበረት። ኣብ መገባእያ ቤት ፍርዲ እቶም ቅድሚ ሕጂ ዝነበሩ ልሙዳት ሰብኣዊ ዝምድናታት ቦታ የብሎምን። ፍቕሪ፣ ጥልመት፣ ቂምታ ናይ ዓመታት ቁስሊ ተኣኪቦም ናብ ቅርዓት ዝወፅሉ መድረኽ እዩ። እቲ መጋባእያ ተጀመረ። እታ ዳይና ኣትያ ኮፍ ምስ በለት እቶም ሰባት ድማ ኮፍ ክብሉ ተፈቐደሎም። እታ ጸሊም ቀሚሽ ተኸዲና ዝመጸት ዳይና እታ ርእሰ ምትእምማን ዘለዋ ዳይና ሎረን እንትትከውን ናብ መንበራ ደይባ ኮፍ ምስ በለት ኣዒንታ ናብቶም ኣብ ቅድሚኣ ደው ኢሎም ዝነበሩ ክልተ ሰባት ገበረት። በቲ ሓደ ወገን ሓንቲ ብቁጥዕን ጽንዓትን ዝተመልአት ኣደ ሚላር እንትትከውን ኣብ ገጻ ዋላ ሓደ ርህራሄ ወይ ድማ ድንጋጼ ኣይንበብን እዩ። በቲ ካልእ ወገን ድማ ሓደ ብሕሱም ጭንቀትን ረሃፅን ዝዕለቕልቆ ኣእዳዉ ብራዕዲ ዝንቅጥቀጣ እስኮት ዝተባሃለ መንእሰይ ኣቦ እዩ። ንሱ ዓይኑ ናብ መሬት ተኺሉ ስቕ ተበለ። በኣንጻሩ ልቡ ብተስፋን ፍርሕን ውቅዒታ ከም ዝወስኸት ካብቲ ዝገብሮ ዝነበረ ምንቅስቓስ ምርዳእ ይከኣል እዩ። እታ ዳይና ነቲ ፋይል ገንፂላ ነስኺ ናብዚ ቤት ፍርዲ ዝመጻኺ እቲ ናይ ቀደም መጻምድኺ ነታ ጓል 3 ዓመትኪ ሓቀኛ ባዮሎጂካዊ ኣባኣ ከም ዘይኮነ ንምርጋጽ እዩ። ቅድሚ ሕጂ እውን ብዙሕ ግዜ ኣብ ታሕተቦት ኣብያተ ፍርዲ ናይ ዲኤንኤ ምርመራ ክትገብሪ ተሓተትኪ ብቤት ፍርዲ ተቐባልነት ኣይረኸብክን። ስለዚ እስካብ ክንዲዚ ትፅዕሪ ዘለኺ ንምንታይ እዩ ኢላ ሓተተታ። ሚለር ድማ እወ ክብርቲ ዳይና ትኽክል እዩ፣ ኣነ እስካብ ክንዲዚ ዝፅዕር ዘለኹ እቲ ሓቂ ክወፅእ ስለ ዝደለኹ እየ ኢላ ብቐጥታ መለሰትላ። እታ ዳይና ድማ ገጻ ናብ ስኮት ብምግባር እዚ ኣደ እዚ ኩሉ ነገር ትገብር ዘላ ካብቲ ንዓኻ ዘለዋ ጽልእን ቂምታን ተበጊሳ ጓልካ ከይትረኽባ ክትክልክለካ ስለትደሊ ኢልካነ ነርካ። ብተወሳኺ ንስኻ ነቲ ህፃን ካብ ዕለተ ውልደታ ጀሚርካ ከም ኣቦ ኮንካ ከም ዘዕበኻያ ትዛረበለኻ ሓቅኻ ድኻ ኢላ ሓትተቶ። እስኮት ብስምዒት ተዋሒጡ ድምፁ እናተሓናነቐ ምስ ንብዓቱ እናተቓለሰ እወ ካብ መጀመርያ ጀሚረ ኣብ ጎና እየ ነይረ ምስ በላ እታ ዳይና ድማ ስማዕ ስኮቲ እስኪ ንገረኒ ስለምንታይ እያ እዛ ኣደ ንስኻ ኣቦኣ ኣይኮንካን ትብለካ ዘላ? እንታይ እዩ እቲ ኣብ መንጎኹም ዘሎ ሚስጥር ኢላ ደጊማ ሓተተቶ። ድሕሪ እዚ እስኮቲ እቲ ንነዊሕ እዋን ተዓፊኑ ዝነበረ ስምዒቱን ቃንዝኡን ከውፅኦ ጀመረ። ክብርቲ ዳይና እዚ ኩሉ ፀወታ ካብ ጽልእ ዝመጽእ እዩ። ንሳ ምስ ጓለይ ክራኸብ ፈጺማ ኣይትደልን እያ። ኣነ ንጓለይ ንምርኣይ ሶሙናዊ 257 ኪሎ ሜትር ይጓዓዝ ነይረ እየ። እዚ ማለት ኣብ ዓመት ኣስታት 17 ኪሎ ሜትር ብመኪና ገይረ ናይ ነዳዲ ወጻኢታት እናገበርኩ ንጓለይ ይሪኣ ነይረ ኢሉ ግልጽ ገበረላ። እታ ዳይና ድማ ብድንጋጸ ጠመተቶ። ብምቕጻል ስለምንታይ እያ እሞ ክሳብ ክንደዚ ዝጸልኣካ? ሓደ ሰብ ብዘይ ምኽንያት ከምዚ ዝበለ ናይ ጸልእ መንፈስ ኣይፈጥርን እዩ ኢላ ደጊማ ሓተተቶ። እስኮት ድማ ርእሱ ኣድኒኑ ኣነ ክሓብኦ ዘይደሊ ዓብዪ ጌጋ ገይረ እየ። ኣነ ፍጹም ሰብኣይ ኣይኮንኩን። ኣብ መወዳእታ ርክብና ክባላሸ ከሎ ትዕግስቲ ስኢነ ናይ ሓፂር ግዜ ርክብ ምስ ካልእ ሰበይቲ ጀሚረ ነይረ እየ። ከምዚ ጠለምክዋ እውን ይኣምን እየ። እዚ ኣነ ዝገበርክዎ ጌጋ እዩ። ክኽሕድ ኣይደልን። ይኹን እምበር ነሳ በዚ ነገር ተበጊሳ ካብ ጓለይ ክትፈለኒ ትፅዕራላ። ሚለር ድማ እዚ ምስ ሰምዐት ብሕርቃን ኣእደዋ እናወዛወዘት ሓሰት እዩ። ኣነ ብሰንኪ ዝገብሮ ጥልመት ጥራሕ ኣይኮንኩን ከምዚ ገይረዮ ዘለኹ። ንሱ ነቲ ርክብና ይኽሕድ ስለ ዝነበረ ሓሶት ይዛረብ ስለ ዝነበረ ኣብኡ እምነት ስለ ዘይነበረን እየ ኣቦኣ ከምዘይኮነ ዝዛረብ ዘለኹ በለት። እቲ ኽትዕ እናረሰነ ክልቲኦም ወገናት ድማ ነንሕድሕዶም ዝወራወርዎ ቃላት እናኸራረ መፀ። ሚለር እስኮቲ ነታ ህፃን ጓለይ እያ ዝብላ ዘሎ ንዓኣ ፍቕሪ ሃልይዎ ዘይኮነስ ዘዕብያ ጓሉ ከም ዘላቶ ንመንግስቲ ወረቐት ብምርኣይ ሓገዝ ገንዘብ ክረክብ ከም ዝደሊ ነታ ዳይና ግልጽ ገበረትላ። እዚ ዝሰምዐ እስኮቲ ስምዒቱ ክቆጻጸር ኣይከኣለን። ኣብ ኢሉ እዚ ካብ ሓቂ ዝረሓቐ እዩ። ኣነ ጓለይ ካብ ሙሉእ ዓለም ንላዕሊ ስለ ዝፈትዋ ምሳይ ክከውን ዝቃለስ ዘለኹ። እስከ ሕሰብዎ በብክልተ ሰሙን ክንዲዚ ዝኸውን ኪሎ ሜትራት እናተጓዓዝኩ ንነዳዲ እናኸፈልኩ ገንዘበይ ዝብትን ዘለኹ ካብቲ መንግስቲ ዝህበኒ ሓገዝ ንላዕሊ እዩ። ኣነ ንዓኣ ንምርኣይ ካብ ዘለኒ ሃረርታ ኣይሉ እቲ ኩሉ ዝሕለፎ ላዕለን ታሕትን ነታ ዳይና ረዳኣ። ብምቕጻል ካብ ጅብኡ ወረቐት ብምውፃእ ሰሙናዊ $50 ነታ ህፃን ተወሳኺ ሓገዝ ከም ዝገብረላ ኣነ እዚ ኩሉ ወጻኢታት እናገበርኩ ከመይ እየ ብገንዘብ ዝውቀስ ኢሉ ኣምሪሩ ሓዘነ። ድሕሪ እዚ እስኮቲ ናብ ሚለር ገጹ እናጠመተ እቲ ዝህባ ገንዘብ ነታ ህፃን እኹል ምዃኑ ይኹን እምበር መብዛሕትኡ ግዜ ዝተቆራረፀ ክዳን ከም ትኸድና ንሱ ድማ በብክልተ ሰሙን ክሪኣ ክመጽእ ከሎ ሓድሽ ክዳን ክገዝአላ ከም ዝግደድ ኣብርሃላ።
ዳይና ሌክ ነቲ መጎቶ ብምባል ሚለር እዚ ነገር ብንጹር ብዛዕባ ገንዘብ ከም ዘይኮነ ርድኡ እዩ። እዚ ሰብኣይ ገንዘቡ የውፅእ ኣሎ፣ ነዳዲ ብዙሕ ገንዘብ ይኸፍል ኣሎ። እሞ ንምንታይ ኢኺ ኣብ ህይወት እዛ ቆልዓ ክህሉ ዘይትደልዮ ዘለኺ? እቲ ሓቀኛ ምኽንያት እንታይ እዩ ክትብል ምስትውዓል ዝተሓተተ ሕቶ ተሓተተታ። ሚለር ድማ ጸጥ ኢላ ድሕሪ ምጽናሕ ንሱ ባዮሎጂካዊ ኣባኣ ከም ዘይኮነ ስለ ትፈልጥ ነቲ ተሓቢኡ ዝነበረ ሚስጥር ንምርግጋጽ ከም ዝኾነ ኣብርሃትላ። እታ ዳይና ድማ ንሳ ንምንታይ ከምዚ ከም ትብል ዘላ እቲ ጥንሲ ድማ መዓስ ከም ዝተፈጠረ ሓተተታ። ሚለር ድማ እታ ጓላ ኣብ መጋቢት 2011 ከም ዝተጠነሰት ኣብቲ እዋን ስኮት ኣብ ላስ ቬጋስ ከም ዝነበረ ንሳ ድማ ምስ ስኮት ከም ዝተፈላለየት ምስ ካልእ ወዲ ድማ ርክብ ከም ዝጀመረት ኣብርሃትላ። ብምቕጻል ሚለር እናሓዘነት ንሱ ስለ ዝጠለመኒ ኢላ ምስ ካልእ ርክብ ምጅማራ ጌጋ ምዃኑ ይኹን እምበር ኣብቲ እዋን ንሱ ኣብ ጥቂኣ ዝነበረ ወዲ ከም ዝነበረ ነታ ዳይና ግልጽ ገበረትላ። እታ ዳይና ድማ ናብ ስኮቲ ገጻ ጌራ ስማዕ ስኮት ንስኻ ባዮሎጂካዊ ኣባኣ ምዃንካ ከመልካ ኣሚንካ በለቶ። ስኮቲ ዓይኑ እናደረዘ ክብርቲ ዳይና እታ ጓል ተወሊዳ ክሳብ 5 ወርሒ ወይ ድማ 6 ወርሒ ዝመልኣ ሓቀኛ ኣባ ኣነ ጥራሕ ከም ዝኾንኩ ዝፈልጥ ነይረ። ሓደ መዓልቲ ኣብ ቤት ፍርዲ ብዛዕባ ቤት ትምህርታን ዶኩመንታን ክንዛረብ ከለና ሚለር ንመጀመርያ ግዜ ኣባኣ ካልእ ሰብኣይ ምዃኑ ሓበረትኒ። ንሳ ክትወልድ እቲ ጥንሲ ምስቲ ዝተራኸብናሉ መዓልቲ ከወዳድሮ ከለኹ ናይ 10 ወርሒ እዩ ኮይኑ ነይሩ። ይኹን እምበር ንእሽተይ ጸኒሐ ኣብ ፌስቡክ ብዝጸሓፍክዎ መዘከርታታት ተመሊሰ ምስ ረኣኽዎ እታ ጓል ብሓቂ ኣብ መጋቢት ከም ዝተጠነሰትን ናይ 9 ወርሒ ጥንሲ ከም ዝነበረ ኣረጋጊጸ እየ ኢሉ እታ ዳይና ኣብርሃላ። እታ ዳይና ድማ ኣብቲ ናይታ ህፃን ውልደት ሰርቲፊኬት ፈሪምካዶ ኢላ ምስ ሓተተቶ ንሱ ድማ እወ ፈሪመ እየ ክትውለድ ከላ ኮነ ናይ ዶክተር ቆፀራታት ከይተረፈ የብፅሓ ነይረ እየ በላ። እስኮቲ ነቲ ዘይርሳዕ መዓልቲ ውልደት እታ ህፃን ክዛረብ ጀመረ። ኣብ ተዳራሽ ዝነበረ ሰብ ኩሉ ልቡ ተተንከፈ። እታ ጓለይ ኣብታ ዝተወለደትላ መዓልቲ ኣነ ኣብ ስራሕ እየ ነይረ። ኣነ ካሸር ኮይነ እሰርሕ ነይረ። ሚለር ብቴሌፎን ደው ኢላ ሕማም ሕርሲ ከም ዝተሓዘት ሓበረትኒ። ኣነ ድማ ኣብ ቅድመይ ዝነበረ ሓደ ዓሚል እንግደ ነቶም ካልኦት ዓሚላት ናብ ካልእ መስመር ክኸዱ ብምግባር ናብ ኣካየደ ስራሕ ከይደ ሰበይተይ ክትወልድ እያ ክኸይድ ኣለኒ ኢለ ወፂአ ከድኩ። ድሕሪዚ ከቢድ ውርጭ ስለ ዝነበረ ናብ ገዛይ ከይደ ክዳነይ ቀይረ 45 ማይል ብመኪና ተጓዒዘ ኣብ ውሽጢ 35 ደቂቃ ንዓኣ ቀዲመ ኣብቲ ሆስፒታል በፅሕኹ። ኣነ ካብታ ናብ ሆስፒታል ዝኣተወትላ ግዜ ጀሚራ ክሳብ ትወፅእ ካብ ጎና ኣይረሓኩን። ንሓላፍየ ደው ኢለ ካብ ስራሕ እንተውፂኸኒ ኣይጨንቀንን እዩ ኣነ ምስ ጓለይ ክኸውን እየ ዝደሊ ኢለዮ እየ ኢሉ ነታ ዳይና እቲ ዝነበረ ህሞት ኣብርሃላ። እዚ ሰምዐት ሚለር ሓሶት ይበለት። ኣነ ክወልድ ከለኹ ንሱ 20 ደቂቃ ደንጊኡ ናብቲ ሆስፒታል መፅኡ። ንሱ ተኾነ ኣብ ገዝኡ ምስ ኮምፒተሩ ይዘናጋዕ ነይሩ ኢላ ተቃውሞ ገለጸት። እስኮቱ ድማ ሓቃያ ኣብቲ ግዜ ምስ ኮምፒተረይ ግዜ ሕልፍ ነይረ። ምክንያቱ ኣቦ ክኸውን ስለ ዝነበረኒ ሓጎሰይን ፍርሓተይን ክቆፃፀር ስለ ዘይከኣልኩ ርእሰይ ከረጋግዕ ይፅዕር ስለ ዝነበር ግልጽ ገበሮ። እታ ዳይና ድማ ናብ ሚለር ብምጥማት እቲ ካልእ ኣቦ እቲ ህፃን ትብልዮ ዘለኺ ኣበይ እዩ ዘሎ ስሙን ኣድራሽኡን ሃብኒ በለታ። ሚለር ድማ ርእሳ ኣድኒና ኣበይ ከም ዘሎ ከም ዘይትፈልጥን ኣብቲ እዋን ምስ ተላለዩ ቁፅሩ ቴሌፎኑ ቀይሩ ካብቲ ከባቢ ከም ዝተሰወረ ድሕሪኡ ድማ ተደልየቶ ክትረኽቦ ከም ዘይከኣለት ግልጽ ገበረትላ። እታ ዳይና ነቲ ኩነታት ብምዕዛብ ንስኺ እስኮቲ የኽሕደኒ ነይሩ እናበልኪ ተወቕሱ እኺ ካብኡ ምግባሩ ጌጋ እዩ። ንስኺ ግን ምስ ካልእ ሰብኣይ ደቂስኪ እቲ ሰብኣይ ድማ ጠፊኡ እዩ። እዚ ኩሉ ድራማ ተፈጥሮ ከሎ እስኮቲ ከም ሓቀኛ ኣቦ ኮይኑ ሓላፍነት ወሲዱ ጓልኪ ካብ ትውለድ ጀሚሩ ክሳብ ሕጂ ኣብ ጎንኹ እዩ ዘሎ። ስለዚ ንምንታይ ኢኺ እስካብ ክንደዚ እቲ ሓቂ ሓቢእኽዮ ኢላ ሓተተታ። ሚለር ድማ ጓላ እናዓበየት ክትከይድ ከላ መልክዓ ነቲ ካልእ ሰብኣይ ክትመስል ስለ ዝጀመረት ኢላ ክትገልጽ ክትብል እስኮቲ ድማ ኣብ ማእኸል ኣትዩ ንሳ ልክዕ ከምቲ ኣነ ወዲ 3 ዓመት ከለኹ ዝነበረኒ ምስሊ እያ ዘለዋ። ምዕጉርታ መንከሳ ተመሳሳሊ እዩ ኢሉ ንእሽተይ ፎቶ ነታ ዳይና ሃባ። እታ ዳይና ድማ ገጻ ናብ ሚለር ብምግባር እቲ ዝገርም ንስኺ ንሱ ኣባ ኣይኮንካን እናበልኪ ካብኡ ድማ መዕበይ ቆልዓ ገንዘብ ትቕበሊ ኢኺ ንምንታይ እስኮቲ ካብቲ ዘይምልከቶ ሓላፍነት ክወፅእ ንቤት ፍርዲ ዘይሓተትኪ በለታ። ሚለር ድማ ነታ ጓለይ ሽምካ ጥራሕ ሃባንበር ገንዘብ ኣይትኽፈለኒ ኢለዮ ነይረ እየ ምስ በለታ። እስኮቲ ድማ እናነቀ ኣነ ብቐሊሉ ናተይ ዝኾነ ነገር ዝህብ ሰብ ኣይኮንኩን
ናተይ ምዃና ስለ ዝፈልጥ እስካብ መወዳእታ ክቃለስ እየ ምስ በለ ኣብቲ መጋባእያ ዝነበረ ህዝቢ ኣጣቕዕሉ። ብምቕጻል እታ ዳይና እስኮቲ ምስ ጓሉ ዘለዎ ርክብ ክገልጸላ ሓተተቶ። እስኮቲ ድማ ዘለዎ ፍቕሪ ክዛረብ ክብል ኣዒንቱ ብንብዓት ተመልአ። ምስ ዛይሊ ጓለይ ዘለና ርክብ ኣዝዩ ፍሉይ እዩ። ኣነ ገንዘበይ ብነዳድን ብሓገዝ ተወድአ በቲ ዘለኒ ምስኣ ጽቡቕ ግዜ ክሕልፍ ይጽዕር እየ። ምስኣ ናብ ፓርኪ ዓሳ ምግፋፍ መዘናግዒ ቦታታት ይኸይድ ነይረ እየ ኢሉ ነቲ ዝነበረ ሕሉፍ ግዜ ነታ ዳይና ኣረዳኣ። ድሕሪ እቲ ሓያል ሞጎት እታ ዳይና ብረዚን ቃና ኣቶ እስኮት ንኽልቲኡ ውፅኢት ተዳሊኻ ዲኻ በለቶ። እስኮት ድማ ርእሱ እናነቕነቐ ክብርቲ ዳይና ኣብ ልበይ ናተይ ምዃና እዩ ዝስምዐኒ። እንተ ደኣ ናተይ ኮይና እዚ ኩሉ ከይዲ ቤት ፍርዲ ቅምታ ተረሲዑ ሕጉስ ክኸውን እየ። እንተ ደኣ ካልእ ውፅኢት ኮይኑ እዚ ንዓይ ንሙሉእ ስድራ ቤትን ክሳብ ክንደይ ከም ዘዕንወና ክሓስበኳ ይኸብደኒ ይበላ። እቲ ቤት ፍርዲ ጸጥ በለ። እታ ዳይና ነቲ ወረቐት ምንባብ ጀመረት። እዚ ውፅኢት ብናይ ዲኤንኤ ምርመራ ትካል ዝተዳለወ ምዃኑ እቲ ቤት ፍርዲ ኣብ ጉዳይ ጓል 3 ዓመት ዛይሊ ድማ እቲ ዝስዕብ ውሳነ ከም ዝውስን ግልጽ ገበረቶ። እታ ዳይና ንስኮቲ ትኽኢላ ድሕሪ ምጥማት ንስኻ ናይዛ ቆልዓ ኣባይ ኮንካን ምስ በለቶ ሚለር ድማ እዳዋ ናብ ላዕሊ ጌራ ብሓጎስ ክትጭድርን ክትጭፍርን ጀመረት። እዚ ዝረኣየት ዳይና ተቆጢዓ በጀኺ ክብረት ክሓልው በለታ። ሚለር ድማ ብስንባደ ይቅርታ ሓተተት። እታ ዳይና ብቁጥዐ ሓሳባ ምግላጽ ቀጸለት። እዚ ክሳብ ክንደይ ዓብይ ድፍረት እዩ። እቲ ካልእ ኣማራጽኺ ንዓኺ ይኹን ንጓልኪ ክርኢ ዘይደሊ ሰብኣይ እዩ። ንስኺ ቀዳምነት ተፍየ ነገር ኣርኢኽኒ ኢኺ። ኣነ ካብ ልበይ ተስፋ ገይረ ነይረ እየ። ንስኺ ካብቲ ንዕኡ ዘለኪ ሕርቃንን ቂምታን ተበጊስኪ ንጓልኪ ካብ ኣቦኣ ክትፈልያ ተጽዕሪ ዘለኺ መሲሉኒ ነይሩ። ንምዃኑ ንምንታይ ኢኺ ክንዲዚ ተሓጒስኪ ኢላ ሓተተታ። ሚለር ድማ ንሳ ንቤና ሂወታ ንምስዓር ትቃለሳ ደ ምዃና ክትገልጽ እንትትፍትን እታ ዳይና ድማ ኣብ ማእኸል ኣትያ ንስኺ ትሕጐስ ኢኺ ዘለኺ። እዚ ሰብኣይ ድማ ኣብዚ ልቡ ተሰይሩ እዩ ዝበኪ ዘሎ። ኣነ ኣብዚ ወንበር ከፍ ካብ ዝብል መዓልቲ ጀሚሩ ብዙሓት ኣዴታት ዓቦ ደቀን 10 ኪሎ ሜትር ተጓዒዞም ደቀን ከርኡ ኢለን ክምህለላ ብዓይኒ ርእየ እየ። እዚ ሰብኣይ በኣንጻሩ 157 ኪሎ ሜትር ሰሙናዊ እናተጓዓዘ ንጓሉ ይርኢ ነይሩ እዩ። ኣብቲ ሰርተፊኬት ውልደት ፈሪሙ እዩ። ሕጊ ኣኽቢሩ እዩ። ሓላፍነት ወሲዱ እዩ። ነታ ቆልዓ ጽቡቕ ኣቦ ክኸውን ዝደሊ ሰብኣይ እዩ። ንስኺ ግን ንዕኡ ጥራሕ ዘይኮነስ ነዛ ጓል 3 ዓመት ጓል ክውን ምንም ሓሊት የብልክን። ሕጂ እዚ ሰብኣይ ጥራሕ ኣይኮነን ልቡ ዝተሰበረ። እዛ ጓል 3 ዓመት ህፃን እውን እዚ ሕማቕ ወረ ክትሰምዕ ኣለዋ። ንስኺ ግን ኣብዚ ኮንኪ ከም ውድድር ስፖርት ዝሰዓርኪ ትጭፍሪ ትስዕስዒ ዘለኺ። እዚ ኮ ናይታ ህፃን ጓልኪ ሂወት እዩ። እቲ ሓቀኛ ኣቦኣ ኣበይ ኣሎ ምስ በልኩኺ ኣይፈልጥን ኢልክኒ ኢኺ። ንሱ ፈጺሙ ክርእኪ ዘይደሊ ሰብኣይ ኢላ ዘለዋ ጓሂ ስምዒታዊ ኮይና ገለጸትላ። ብምቕጻል እታ ዳይና ናብቲ ርእሱ ኣድኒኑ ብሓዘን ዝናወጥ ዝነበረ እስኮቲ ጠመተት። እስኮቲ በቲ ዝተፈጠረ ነገር ኣዝየ ሓዚነ እየ። እዚ ነገር ክሳብ ክንደይ ከም ዝሕመካ ይርድኣኒ እዩ ምስ በለቶ እስኮቲ ድማ ንባዕቱ እናውሓዘ ክብርቲ ዳይና ሕጂ እንታይ ከም ዝገብር ኣይፈልጥን እየ። ንሳ ዓለመ እያ ነይራ። ኩሉ ነገር ንዓ ኢለ እየ ዝገብሮ ነይረ። ነብስ ወከፍ መዓልቲ ናብ ስራሕ ዝኸደሉ ምኽንያት ንሳ እያ ነይራ። ሕጂ ግን ሙሉእ ዓለመይ ዝዓነወ ኮይኑ ይስማዓኒ በላ። እታ ዳይና ድማ ንመወዳእታ ግዜ ናብ ሚለር ገጻ ገይራ ቅድሚ እዚ መጋባእያ ምዕፃው ሓንቲ ነገር ክነግረኪ ይደሊ እየ። እዛ ጓልኪ ኣቦኣ መን ምዃኑ ክትፈልጥ መሰል ኣለዋ። እቲ ሰብኣይ ኣብ ሂወት ይሃሉ ኣይሃሉ ንዓኣ ብገንዘብ ክሕግዛ ግን ናይ ሕጊ ግዴታ ኣለዎ። እዚ ነገር ከተዕርየለኪ በለታ። ሓደ መዓልቲ እዛ ጓል ዓብያ ኣቦይ ኣበየሎ ክትብለኪ እያ። ካብዛ ሰዓት ጀሚርኪ እትወስድዮ ነብስ ወከፍ ስጉምቲ ነቲ ጽባሕ ንኮ ንዓኣ እትነግርያ ታሪክ እዩ። ስለዚ ጽቡቕ ዕድል ይምነየልኪ ኢላ ነቲ ፋይል ዓፀወቶ። ክቡራት ተዓዘብትና ካብዚ ታሪክ እንታይ ኢኹም ትመሃሩ? ኣቦነት ብሓላፍነት ምውሳድ ድዩስ ግድን ስለ ዝተወለድካ? ኣብዚ ዘቕረብናልኩም ሓቀኛ ታሪክ ዘለኩም ርእቶ ኣብ ኮሜንት ተቐምጡልና። ነዚ ታሪክ ተፈቲኹሞ ናብ ኩሉ ክባጻሕ ላይክ ሼር ምግባር ኣይትረስዑ። ኣብ ቀጻሊ ብተመሳሳሊ ታሪክ እስካብ ንራኸብ ሰላም ኩኑለይ።